ቅዱስ ስለዝኾንካ ነመስግነካ ኣለና ስኻ ስለዝኾንካ አቦና ተባረኽ አምላኽና ስለዝኾንካ ነመስግነካ ኣለና ካብ ጣዖት ንዓኻን ህያው አምላኽ ከነመልኽ ስለዝረዳእካና ተባረኽ አምላኽና ህያው ስለዝኾንካ ትሰምዕ ትምልስ አቦ ስለዘለኻና ተባረኽ ንዘላለም ምሳኻ ስለተንብረና ነመስግነካ ኣለና መጺኻ ስለትወስተና ሓደ መዓልቲ ንባረኸካ ኣለና እዚ ዕድል ዝረኸብና ህዝቢና እሞ ካብ ዘላለም ንዘላለም ንዓኻ ንበይንኻ አምልኾ ስግደት ምስጋና ይኹን በክርስቶስ ኢየሱስ ስም አሜን አምላኽ መስገን ከንቀጽሊና ዝሓለፈ ጊዜ ዳኒ ሓውና ናይ ምድረ በዳ ህይወት ዝብል ትምህርቲ ጀሚሩ ነይሩ ንጎ ዝሓለፈ ጊዜ ወዲዎ ሕጂ ኣነ እንታይ ክጅመረ ራእይ ዮሐንስን ዳንኤልን ዝሓለፈ ጊዜ ፓስተር ጎይቶም ዝዛረበና ነይሩ ብዛዕባ ራእይ ብዛዕባ ጎይታ ኢየሱስ ክርስቶስ ከመይ ኢሉ ከም ዝተወለደ ከመይ ኢሉ ከም ዝዓረገ ድሓር ከዓ እንታይ ከም ዝኸውን ከም ዝምለስ ዝብል ሓሳባት ነጊርና ነይሩ ኣነ እውን ንሱ የተዳልየ ነይረ እግዚአብሔር አምላክ ክረዳእና እዩ ራእይ ዳንኤልን ትምህርቲ ክንቅጽሊና ራእይ ዮሐንስ ክርዳእና እንተደሊና ጽቡቕ ገይሩ ክግለጸልና እንተደሊና ናብ ዳንኤል ኢና እንዳተመለስና እንታ ክንገብር ዘለና ከነጽንዕ ዘለና ዳንኤልን ራእይ ዮሐንስን እንታይ መጽሓፍ እዩ ዝተተሓሓዘ መጽሓፍ እዩ ልክዕ ዕብራውያን መጽሓፍ ከነጽንዖ ከነንብቦ ጽቡቕ ገይሩ ክርዳእና እንተኾይኑ ጳውሎስ ናብ ዕብራውያን ጽሒፉ ኣሎ ብዛዕባ እንታይ ይዛረብ ብሙሉእ ዕብራውያን ከይና ክንሪኦ ከለና ብዛዕባ መስዋዕት እዩ ብዛዕባ ካህን እዩ ብዛዕባ ብሉይ ኪዳን ኣብ ቤተ መቅደስ ካህናት ከመይ ገይሮም የገልግሉ ካህናት እንዳበለ ክርስቶስ ካብ ኩሉ ይበልጽ ምዃኑ ኣብዩ ዝነግረና ንዕብራውያን ከይና ክንርድኦ ጽቡቕ ጌርና ክንፈልጦ ወይ ክርዳእና እንታይ ክንገብር ኣለና ናብ ዘሌዋውያን ከይና ከነጽንዕ ኣለና ደሰይም ከዓ ዮሐንስ ራእይ ዮሐንስ ከነንብብን ክርዳእና እንተደሊና ናብ ዳንኤል ተመሊስና ብዳንኤል ጀሚርና ኢና እንታ ክንገብር ዘለና ራእይ ዮሐንስ እንዳጽናዕናዮ ንኸይድ አምላኽ መስገን ሎማዓንቲ ኦፍኮርስ ሰዓት ከይድ እዩ ሓደ 15 ደቂቃ ዝኸውን ግዜ ኣለኒ እንታይ ክንርኢና ሎማዓንቲ መእተዊ ሎማዓንቲ መእተዊ ክንርኢ መዲበ ነይረ ዝኸውን ፀንሐ ስለ ዘይከውን ሕጂ ንእሽተይ ርኢና ዝመጽእ ሰሙን ከዓ ክንቅጽሎ ኢና ኣብ መእተዊ ግዜ ክንወስድ ኢና ኦኬ አምላኽ መስገን ቀንዲ ኣገዳስነት ብዛዕባ ራእይ ዮሐንስ ዝተወሰነ ነጥብታት ክንርኢና መጽሓፍ ቅዱስ ክነግረና ከሎ ራእይ ዝብል ቃል ደጋጊምና ኣብ ብዙሕ ቦታታት ክፍል ናይ መጽሓፍ ቅዱስ ንረኽቦ ኢና ጳውሎስ እንታይ ኢሉ ተዛሪቡ እቲ ናይ መጋብነት ጸጋ ኣብ ኤፌሶን ምዕራፍ 3 ክዛረብ ከሎ እቲ ሚስጥር ከመይ ገይሩ ንዓይ ብራእይ እንታይ ከም ዝኾነለ ኢሉ ከም ዝተገለጸለ ኢሉ ገሊጹ ኣሎ ኣምላኽ ከመይ ገይሩ ንጳውሎስ ኣሕዛብ መዋርስቲ ምስ አይሁድ ምዃኖም በክርስቶስ እንታይ ከም ዝኾኑ ከም ዝድሕኑ ከም ዝተገለጸሉ እቲ ሬቨሌሽን ካብ መን ከም ዝረኸቦ ካብ ናቱ ትምህርቲ ጥበብ ቀዲ ዘይኮነ ኣምላኽ በክርስቶስ ገይሩ እንታይ ከም ዝገበረሉ ከም ዝገለጸሉ ኣው ኣቐሚጡ ኣሎ ንሰብ ገላትያ ክጽፈሎም ከሎ ሓደ ሓሳብ ተዛሪቡ ነይሩ እዚ ምግላጽ እዚ ኣነ ረኺበዮ ዘለኹ እዚ ጥበብ እዚ ረኺበዮ ዘለኹ ናይ ሰብ ቀዲ ይኮነን ናይ ሰብ ሓሳብ ኣይኮነን ናይ ሰብ ትምህርቲ ይኮነን እንታይ ደኣ ኢየሱስ ክርስቶስ ባዕልዩ እታ ሬቨሌሽን ትብል ቃል ኣውን ረኽባ ኢና ብራእይ እንታይ ገይርለይ እቲ ትምህርቲ ገሊጽለይ ኢሉ ኣው እንታይ ዝገብር ዝዛረብ ስለዚ ኣው ጽቡቕ ገይሩ ገሊጹ ኣሎ እቲ ራእይ ናይ ሰብ ናይ ቅዲ ከም ዘይኮነ ኣምላኽ በክርስቶስ ገይሩ ከም ዝገለጸሉ ራእይ ዝብል ቃል ተሓሳብ ክንሪኦ ኢና ኦኬ ራእይ ዝብል ቃል ብግሪክ አፖካሊፕሲስ ዝብል ስም እዩ ዘለዎ እንታይ ማለት እዩ ብግሪክ ከይና ክንትርጉሞ ከለና ናብ ትግርኛ ናብ እንግሊሽ ከም ዝብልኩም ሬቨሌሽን እዩ ዝብል ቃል ናብ ትግርኛ ከይና ክንሪኦ ከለና ስውር ነገር እንታይ ምግባር ምቅላዕ ምግላህ ምርኣይ እቲ ቃል ከይና ክንሪኦ ከለና ብክልተ ቃል እንታይ ዝኾነ ብናይ ግሪክ ዝቆመይቱ ሬቨሌሽን ወይ ከዓ ትራእይ ንብሎ ዘለና አፖ ወይ ከዓ ካሌፕቶ ተንቃል ክልቴን ተናይ ግሪክ ቃል ከይና ክንሪኦ ከለና እታ አፖ ማለት ንሓደ ነገር እንታይ ምግባር ምርሓቅ እንታይ ምግባር ምልዓል ያተ ስምዕታ ቃል እታ ካሌፕቶ ትብል ቃልካ ተሸፊኑ ዝነበረ ሓደ ነገር እንታይ ይኸውን ለሰይና ኣብነት ነዛ ስፒከር መጼ ብዝኾነ ነገር ይሽፍናሞ ተሸፊና ኣላ ግን እንታይ ከም ዝኾነት ክትፈልጡ ኣትኽእሉ ዲኹም ኣይትክእልኒ ኢኻ ስለዚ ሓደ ሰብ መጺ እንታይ ክገብረልካ ኣለዎ ነቲ ተሸፊንዎ ዘሎ ነገር ከልዕለልካ ኣለዎ ከኣልየልካ ኣለዎ ሳያታ ቃል ንተሸፊኑ ዝነበረ ነገር እንታይ ምግባር ምቅላዕ ሬቨሌሽን ንብሎ ቃል ከይና ክንሪኦ ከለና ዝተሸፈነ እንታይ ምግባር ምእላይ ዲስክሎዝ ይብሎ ቀልዐ ኣርኣየ
ራይ ዮሐንስ ከና ከነጽንዕ ኮለና ክንሪኦ ኮለና ኣብ እስር ቤት ኮሎ ኣብ ጳጥሞስ ኮሎ ኣብ ምዕራፍ ሓደ ከና ክንሪኦ ኮለና ኣብ ጳጥሞስ ተኣሲሩ ኮለዩ ሓደ ድምጽ ሰሚዑ ጎይታ ኢየሱስ ክርስቶስ ኣብ ጳጥሞስ ታይ ከም ዝገበረሉ ከም ዝተገለጸሉ ኦኬ ኣብ ሓደ ደሴት ኣብ ሓንቲ ንእሽተይ ደሴት ነይሩ ኣው ኮሎ ከባቢ 18 ወርሒ ኣው ተኣሲሩ ነይሩ ኣው ኮሎ እንታይ ዝኸውን ዘሎ እግዚአብሔር ኣምላኽ ነዚ ስጋዊ ዓይንቲ ዘይኮነ ነቲ መንፈሳዊ ዓይንቲ እንታይ ገይርሉ ከፊትሉ እግዚአብሔር ኣምላኽ ገሊህሉ ንመን ክሪኦ ንክርስቶስ ክርስቶስ 3 ዓመትን ፈረቓን ኦፍ ኮርስ ወዳሓቱን እዩ ንዮሐንስ ብሓንሳዮም ዓብዮም ግን ኣብ ራእይ ዮሐንስ ዝሪኦ ዘሎ ብምንታይ እዩ በአምላኽነቱ በት ዲቫይን በት መለኮት 3 ዓመትን ፈረቓን ምስኡ እንታይ ዝገበረ ዝበለዐ ዝሰተየ ዘገልገለ ኩሉ ነገር ብሓንሳ ዝዓበዮም ነይሮም ኣው ዝግለጸሉ ዘሎ ግን እንታይ እዩ በት መለኮቱ በት ኣምላኽነቱ እንታይ ክገብር ከሎ ክግለጸሉን ክረአዮን ከሎ ኢና ንርኢ that's why ዮሐንስ ኣብ ደሴት ኮይኑ ንክርስቶስ ሪእዎ ተገሊህሉ ተገሊጽሉ ማለት እዩ ተቃልሳ ተሬቨሌሽን ማለት እዩ እግዚአብሔር ኣምላኽ ነስጋዊ ዓይንቲ ዘይኮነ ነቲ መንፈሳዊ ዓይንቲ እንታይ ይገብሮ ይኸፍቶ ኣብ ኢሳይያስ ምዕራፍ 6 ከና ክንሪኦ ኮለና ኡዝያ በታ ዝሞተላ ዓመት ንእግዚአብሔር ኣብ በሪኽ ቦታ ርአዮ ኣብ ዝፋኑ ርአዮ ዘፈራት ልብስ ነቲ መቅደስ ታገይርዎ መሊእዎ ኢሉ ሱራፌል ርእይዎም ኣው 6 ክንፍ ነይርዎም ብክልተ ክንፍ እንታይ ይገብሩ ይበሩ ብክልተ ክንፍ ገጾም ይሽፍኑ ኣጋሮም ይሽፍኑ ቅዱስ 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 እግዚአብሔር እንዳበሉ እንታይ ይገብርዎ ነይሮም የምልኽዎ ነይሮም እዚ ነገር እዚ ኢሳይያስ ሰማይ ተኸፊቱሉ ይዝር ዘሎ ሬቨሌሽን ዝብል ቃል እሱ በትምህርቲ በጥበብ ከድካቶም ጾይ ኮነ መንፈስ ዓለም እግዚአብሔር አምላክ ታገብረልካሎ ገልጸልካሎ ከፍተልካሎ ተዘይ ከፊትልካ ክትርዶ አይትክልኒኻ that's why ጳውሎስ ነታ ማሕበር እንዳሳደዳ ኮሎ ኣብ ዶማስቆስ ጎይታ ኢየሱስ ክርስቶስ ታይ ኮይኑ ልብለና ተገሊጽሉ ነቲ ኃይሉ ሞት ሽዒሩ ዝተንሰ ኢየሱስ ሪእዎ ተኸፊቱ ዒንቱ that's why ጎይታ ቀበል ኮሎ ንሪኦ ኣብቲ ግብራ ሐዋርያት ምዕራፍ 9 ስለዚህ እንታይ ዝብለና ተቃል ቀሊዑ የርኤካ ትሬቨሌሽን ጎይታ ኢየሱስ ክርስቶስ ይኸፍተልካ ኣርአየ የፍልጠካ ሓሳቡ ትፈልጦ ዲኹም ፓስተር ጎይቶም አላኹም ብለና ነው ይባል ሰብ ሓንሳ ካብ ህልውና ኣምላኽ ምስ ተኣለ ምስ ወደቀ ካብ ተሕማቕን ጽቡቕን ተፍልጦ ምስ በልዐ ካብ ናይ እግዚአብሔር ህልውና ምስ ረሓቐ ንእግዚአብሔር ክረኽቦ ኣይክእልኒ ድሕሪ ውድቀት ክበጽሖ ኣይክእልኒ ንእግዚአብሔር ክርዶ ኣይክእልኒ ድሕሪ ውድቀት ከይና ክንሪኦ ኮለና ኣብ መጽሓፍ ቅዱስ እግዚአብሔር ንሰባት ታይ ዝገብረሎም ነይሩ ዝግለጸሎም ነይሩ ኦኬ ከይና ክንሪኦ ኮለና ንኖህ ተገሊጽሉ ብለና ነብርሃም ተገሊጽሉ ንሙሴ ተገሊጽሉ ንኢያሱ ተገሊጽሉ ነቶም ናይ እምነት ኣቦታት ብሙሉኦም እግዚአብሔር ኣምላኽ ተገሊጽሎም ክርእይዎ ፈቂዱ ቀሊዕሎም እግዚአብሔር ተዘይረዲካ ንኣምላኽ ይትበጽሖን እግዚአብሔር እዩ ዝኸፍት ሰለስተ ቃል ከይና ክንሪኦ ኮለና የውጾን ኣብ ሓደ ነገር ተሰዊሩ ዝነበረ ነገር ናብ ሓደ እንታይ ይገብሮ ሙጻእ ማለት እዩ ተቃል ሬቨሌሽን ሪቪልድ ቀልዐ ገለጸ ከፈተ እንታይ ገበረ ኣርአየ ዮሐንስ ከይና ክንሪኦ ኮለና ካብ ምዕራፍ 1 ክሳብ ምዕራፍ 22 ገሊዩ ኣብ ምድሪ ነተን ማሕበራት ኣብ ምንታይ ድኻም ኣሎ ኣብ ምንታይ ብርትዕ ኣሎ ምዕራፍ 2 ምዕራፍ 3 ገልጸሉ ኮለና ንሪኦ ምዕራፍ 4 ብመዓልቲ ጎይታ ብመንፈስ ኮንኩ ይብል እግዚአብሔር ኣምላኽ ናብ ሰማይ ንዓደ ይብልዎ ኣብ ሰማይ ወሲዱ ኣብቲ ዙፋን እግዚአብሔር ኣምላኽ ዓብ ምዃኑ መላእኽቲ ከም ዘምልኽዎ ከም ዝሰግዱሉ ቅዱስ ምዃኑ ኣውሪዎ እንስሳታት ከይተረፈልካ ከም ትዝቅል ኣብ ምዕራፍ 1 ዝራእዮ ራእይ ናብ ሰማይ ደይቡ ነጆ እንታይ ግበር ደይብ ኢልዎ ደይቡ ኣርኢዎ ኣፍሊጥዎ እግዚአብሔር ታይ ምዃኑ ቅዱስ ምዃኑ ህያው ምዃኑ ንኹሉ ፈጢርዎ ንኹሉ ኸ የምብሮ ከም ዘሎ ኣብቲ ምዕራፍ 5 ኻን ወዳ ኣምላኽ ነቲ ገንሸል ዝተሓርደ ገንሸል 7 ቀርኒ 7 ዒንቲ ዘለዎ ኢሉ ኣውኻ እንታይ ክገብረሉ ከሎ ኣብቲ መሰዊኢ ክርኢ ከሎ ክግለጸሉ ከሎ ክቅልዓሉ ከሎ ከፍልጦ ከሎ ኢና ንሪኦ እቲ ቃል ሬቨሌሽን እሱ እዩ ዘስምዕ ኦኬ ምግላጽ ነቲ ዝተሓበ እተዓጽዎ ነገር ምግላጽ ረይዎ ዳንኤል ኣብ ምዕራፍ 7 ሓደ ራእይ እዩ ዝክርዎ ተኾንኩም ደቂሱ ከሎ ካብ ባሕሪ 4 እንስሳ ነፍሳት ክወጽሩ እዩ ክርኦ ከሎ እግዚአብሔር ኣምላኽ ኦፍ ኮርስ ሪኡ ምስ ረአየ ንዳንኤል ዝገልጸሉ ዘሎ እቲ መልአኽ እዩ ድሓር ኢንተርፕሬት ክትርጉመሉ ከሎ ንሪኦ ኣብኡ እንታይ ርኢ ኣብቲ መጀመርያ ከይና ክንሪኦ ከለና ኣንበሳ ክንፊ ዘለዎ ብራይ ዝግለጸሉ ዘሎ ሽዑ ንመን ዝትርጉም ኢልዎ ንባቢሎን ኢልዎ መሊሱ ከዓ ነብሪ ኮይኑ እንታይ ዘለዎ 4 ክንፊ ዘለዎ 4 ርእሲ ዘለዎ መሊሱ ከዓ ድብር እዩ እቲ ነብሪ ንኣሌክሳንደር እዩ ዝውክል መሊሱ ከዓ እንታይ ርዩ ድብር እዩ እቲ ድብ ከዓ ንመን ንፐርሺያን ንሚዶንን ንፋሬስን ከም ዝትርጉም ብድሕሪኡ ከዓ እንታይ ርኢ ንሮም ከምኡ እንዳበለ ክገልጸሉ ከሎ ኢና ንሪኦ
ዳንኤል ዝጀመሮ ራእይ እግዚአብሔር አምላክ ቆም ይዝገብር ንሓደ ሰብ ሓደ ሓሳብ የርእዮ ይኣልዮ ብድሕሩ ነቲ ሓሳብ ዝቕጽል ትውልድ እዩ ዘተንስእ ስለዚ እንታይ ይገብሮ ከሎ ኢና ንርኢ ኣብ ምዕራፍ 13 ዳንኤል ዮሐንስ እቲ ኣብ ምዕራፍ 7 ዝረአዮ ኣብ ምዕራፍ 13 ክሪኦ ከሎ ኢና ንርኢ እንታይ ኢና ንርኢ ዮሐንስ ካብ ባሕሪ ሓደ እንስሳ ክወፅር እዩ እቲ እንስሳ እንታይ ነይሩ ዳንኤል ዝረአዮም 4 እንስሳ እግዚአብሔር አምላክ ንዮሐንስ ኣብ ምንታይ የርእየሎ ኣብ ሓደ እንስሳ ገይሩ ኦኬ ተቆርቦት እንታይ መስል ኢልዎ ነብር ኢሉ እዳው ከም ናይ ድብ ኢሉ ርእሱ ከም ናይ አንበሳ ይመስል ኢሉ ኣብ ርእሱ እንታይ አለዎ ኢሉ 7 ርእስ ኣለዎ 10 ቀርን ኣለዎ እንዳበለ ዮሐንስ ዝጀመረ ነገር መሊሱ ዳንኤል ዝጀመረ ነገር መሊሱ ዮሐንስ ተክገብር ከሎ ቅጽሎ ከሎ ኢና ነትራይ ንሪዮ ትጸረ ክርስቶስ ዳንኤል ሪዎ ነይሩ ኣብ ምዕራፍ 8 ካብ ምንታይ ከም ዝመጽእ ካብ ምንታይ ከም ዝትንስእ መሊሱ ካ ዮሐንስ ኣብ ምዕራፍ 13 እንታይ ኾነሉሎ ይግለጸሉሎ ይቅልዓሉሎ ንጹር ኮይኑሉ ንዳንኤል ዝተወሰነ ሓሳብ እዩ ተገሊጸሉ ንዮሐንስ ካ ኩሉ ነገር እንታይ እንዳኾነሉ ከይጀሚሩ ክንጽረሉ ግልጽ ኾነሉ ጀሚሩ ስለዚህ ተዓጸወ ነገር እንታይ ምግባር ምግላጽ ብሩህ ንጹር ሩኡይ ጉሁድ ብሩህ ኣጉልሒው እንታይ ምግባር ተቃል ሬቨሌሽን ዝብል ምርአይ መቕላዕ ዳትዋይ ኣብ ምዕራፍ 1 ዮሐንስ እቲ ራእይ ኢሉ ጀሚሩ ኣሎ ካብ ክርስቶስ ከም ዝተቀበሎ ክርስቶስ ንመን ከም ዘርአዮ ንዮሐንስ ንመልአኹ መልአኹ ካ ንመን ከም ዘርአዮ ንዮሐንስ ነቲ ራእይ ገሊጾ ኣሎ አፖካሊፕቲክ ምግላጽ ወይ ከዓ ምንባይ ከም ዝኽንሪኦ ክንብሎ ጸናሕና ዳንኤል ወይ ከዓ ራእይ ዮሐንስ እዚኣቶም እንታይ ንብሎ ንዝመጽእ ትንቢት ኣብዚ ኮይኖምሲ ንዝመጽእ ንዘመናት እንታይ ከም ዝገበሩ ከም ዝረአዩ እዩ እቲ ቃል አምላክ ዝነግረና ስለዚ አፖካሊፕቲክ ምግላጽ ወይ ከዓ ምንባይ ዝብል ቃል ትርጉም ኣሎ እንታይ ኢሉ ኣብ ቀዳማይ ዮሐንስ ምዕራፍ 1:19 እምበኣርሲ ነቲ ዝረአኻዮን ነዚ ዘሎን ነቲ ድሕርዚ ዝኸውንን እንታይ ግበሮ ጸሓፎ ክጅምር ከሎ ይኹም ኢሉ ኣብ ምዕራፍ 1:19 ተራእይዎ እዩ ኦኬ ጎይታ ኢየሱስ ክርስቶስ ምስ ተገለጸሉ አውን ዮሐንስ ንጎይታ ኢየሱስ ክርስቶስ ገልጾ ከሎ በዘገርም ገሊጾ ኣሎ የዒንቱ ከም ሃልሃል ተሓዊ ድምፁ እንታይ ኢሉ ከም ብዙሕ ማያት ኣጋሩ ኣብ ሓጎዶ ከም ዝረሰነ ዘንጸባርቕ ኣስራዚ ሊባኖስ ኢሉ ኣው እንታይ ገይሩ ኣሎ ዲፋይን ገይሩ ኣሎ ንኢየሱስ ክርስቶስ ብድሕሪ ሽዑ እንታይ ዝብሎ ዘሎ እምበኣርነት ዝረአኻዮን ሕጂ ትሪኦ ዘለኻን ነዚ ዘሎን ነዚ ድሕሪ ሕጂ ዝኸውንን እንታይ ግበሮ ጸሓፎ ሪኢኹሞ እግዚአብሔር ሰብ ሓሙሽተ ዋሳትን እዩ ዘሎ ሻድሻይ እንታይ ኢና ንብሎ መንፈሳዊ ንብል ምሽ ሓቂ እግዚአብሔር እንታይ ዝገብረልካ ዝገልጸልካ ዝኸፍተልካ ዮሐንስ እንታይ ገይሩ ነዚ ራእይ ዝረኽሪ ኣምላኽ እንታይ ገይርዎ ሓሪዎ ስለዚ ጸሓፎ ክበሃል ከሎ ኢና ንሪኦ ንየን እንታይ ጸሓፍ ኢልዎ ነይሩ ኣብቲ ምዕራፍ 1 መእተዊ ኢየሱስ ክርስቶስ ብክብሩ ከም ዝተገለጸ ኣብቲ ምዕራፍ 2 ምዕራፍ 3 ነተን 7 ማሕበራት ኣብ እስያ ዘለዋ ኤፌሶን ጴርጋሞስ ስሜርና ቲያትራ ሳርዴስ ሎዶቅያ እንዳበለ እንታይ ክገብር ከሎ ክገልጸሉ ከሎ ንዕአን ድኽመተንን ብርትዕንን ዮሐንስ ተኽገብረሉ ከሎ ክገልጸሉ ከሎ ኢና ንርኢ ዮሐንስ ኣብታ ቲያትራ ዝነበረት ማሕበርሲ ኢዛቤል ትበሃል ጓል ነቢት ነቶም ኣገልገልቲ ከም ተመንዝር ሓሶት ትምህርታት ናብቲ ማሕበር ከም ተእቱ ይፈልጥ ነይሩ ድዩ ኣይፈልጥን እዩ ጎይታ ኢየሱስ ክርስቶስ ኣብ ጳጥሞስ ኮይኑ እዩ ኣብተን ማሕበራት ዝግበር ጽቡቕን ዘይጽቡቕን እንዳክገብር ከሎ ክገልጸሉ ከሎ የዒንቱ ከም ሃልሃል ተሓዊልዎ ኣሎ ጎይታ ኢየሱስ ክርስቶስ ንኹሉ ክርኢ ዝኽእል እዩ ኣብ ኩሉ ክነብር ዝኽእል እዩ ንኹሉ ካብ ጎይታ ዝሕባእ ፍጡር ወልሓደ የለን ካብ ጎይታ ክሕባእ ዝኽእል ዳትስ ዋይ ዮሐንስ የዒንቱ ከም ሃልሃል ተሓዊሉ ገሊጹ ክሊር ግልጽ እዩ ዝርኢ ነገራት ሓደ ግዜ ክንጥንቀቕ ኣለና እቲ ነምልኹ ኣምላኽ ጣዖት ኣይኮነን ኦኬ ኣብቲ ዝነበርናዮ ናይ እምነት ቀደም ድሌትካ ክበር እንጨይዲና ንምልኽ ከይና መንደቂና ንስዕም ነርና ሕጂ ግን እቲ ንሞት ሲዒሩ ዝተንሰ ኣብ የማን ኣምላኽ ዘሎ ኣብ ሰማይ ኮይኑ ልብን ኩሊትን ዝርኢ ንኹሉ ዝምርምር ንኹሉ ዝፈልጥ ወዳ ኣምላኽ ኢና ንምልኽ ስለዚ ነተን ማሕበራት እንታይ ገይሮን ትናተን ብርትዕን ትናተን ድኽመትን ኣግሊዩ ገሊጹ ንዮሐንስ ተኽገብሮ ከሎ ንሪኦ ክነግሮ ከሎ ኢና ንሪኦ ማለት እዩ ኣብቲ ምዕራፍ 4 ንዓና ኣብ ሰማይ ደይብ ኢሉ ብምሉኡ እቲ ምዕራፋት ከዓ ብዛዕባ ዝመጽእ ነገር ኣብቲ ናይ 7 ዓመት ካብታ ምዕራፍ 6 ጀሚርና ክሳብ ምዕራፍ 18 ዘሎ ኣብቲ ናይ መከራ ናይ 7 ዓመት ዝፍጸም ትንቢት እዩ ብፍጥነት ዝኸውን ነገር ንዑ እንታይ ከም ዝገበረሉ ከም ዝገለጸሉ ጸረ ክርስቶስ እንታይ ከም ዝኸውን ከም ዝገሃድ 7 ዓመት እንታይ ከም ዝገብር ኣብዚ ምድሪ ከም ዝገዝእ ኣብ መወዳእታ ክነግስ ምዃኑ ብድሕሪኡ ከም ዝሰዓር ኢየሱስ ክርስቶስ ከዓ ከም ምንታይ ኣብ ፈረስ ተወጢሑ ከም ዝግለጽ
ክሳዕ ምዕራፍ 22 ሓድሽ ሰማይ ሓድሽ ምድሪ እንዳበለ ሻዓመት ምስ ጎይታ ከም ንገዝ ኢሉ አሁን ታኽገብረሉ ከሎ ክገልጸሉ ከሎ ኢና ንሪኦ ነዚ ጽሓፎ ኢሉ ነዚ ክገልጸልካ ኢሉ ታ ሬቨሌሽን ታ ራእይ ንብላ ዘለና ቃል ንሳ ኦኬ ኣብ መጽሓፍ ቅዱስ መጎልበቢ እቲ ሽፋን ንብሎ እዚ ተሸፊኑ ክንብሎ ታ አፖ ካሊፕቶ ክንብላ ጸናሕና ታ ካሊፕቶ ታ ምሽፋን ዝበልና ቃል ኣብ ካል ቦታታት ከይና ክንሪኣ ከለና ኣብ መጽሓፍ ቅዱስ ነቲ ጉዙእ ድማ እቲ ኣሞሮር ቅበለና ዝመጽ ዘሎ እንታዋይ ሰብኣ ኢላቶ ርብቃ ይኾም ትብዘላ በለቶ እቲ ጉዙእ ከዓ ንሱ ጎይታ እዩ ሽዑ መጎልበቢ ኣወሲዳ እንታይ ገበረቶ ተሸፈነቶ ታቃል ኣብ ካል ቦታ ከይና ክንሪኣ ከለና ታ ካሊፕቶ ትብዘላ ታ ምጉልባብ ምሽፋን ትብዘላ ንሱ ከዓ ሸላ ዓቢ ክንሱ ሰበይቱ ክትኮን ከም ዘይተዋሃበ ረአየሞ ክዳን ምብልውና ኣምቢራ መጎልበቢ ተጎልቢባ ኣብ ጥቃት መንገዲ ቲምናት ኣብ ዘላ ደገ ዓይኒ ማይ እንታይ ገበረት ተቐመጠት ምስ አለየቶ ይሁዳ ምን ምዃና እንታይ ገበረ ረአየ ውሉድ ደልያ ንይሁዳ መንገዲ ክትረኽቦ ከላ እንታይ ኣገይራ ተሸፊና ያጸኒሓቶ ምን ምዃና ይፈለጠን ናይ ይሁዳ ከዓ ዘገርም እንዲ ምንዝር ጸኒሕ ሰብኮ ወዲ ሰብ የደንቀኒ ኣነ ይግረም እንታይ ከመይ ዓይነት ፍጥረት ምዃና ክንዲ ገለ ሓጢኣት ገለ መለ ቀባቢርናሲ ገለ ሰብ ገለ ክገብር ከሎ ገለ ቃ ሴፊኻ ተውፅእ ሴፊኻ ትጎትት ገለ ተው በቃ ክመውት ኣለዎ ኣብ ዮሐንስ ምዕራፍ 8 ንሪኦ ንኮንሰይ ምሳዝ መንዘረ ሰብ ገዲፎሞሲ እንታይም ገይሮም ኣምጪኦም ክትምንዝር ጸኒሓ ኦፍ ኮርስ ንጎይታ ክፍንጥሮ እዮም ደልዮም ናታቶም ህይወት ግን ኣይርኡን እዮም ነይሮም ኣብ ኸይና ክንሪኦ ከለና ሓጢኣት ዘይብሉ ሰብ እንታይ ግበር ኢሉ ይደርቤላ ኢሉ ኩላ ብሕልና እንታይ ኮይና ብለና ተረቲዓ ምስ ተረቱ ኣብ መወዳእታ ወላ ሓደ ሰብ እምኒ ክድርቤላ ይከኣልን ዳትስ ዋይ ሰብኣይ እዚ ከዓ ክምንዝር ተሓቢኡ ይኸይዱ ክምንዝር ኦኬ ኣትዩ ኣብለና ምስ ኣተዋ ሽዑ ደቂሱ ምስኣ ድሓር ምስ ደቀሰ ሰይቲ ወድኻ ጠኒሳላ ምስ በልዎ ኣነ ዘገርም ኣውፅዋ ሞት እንደዲ ኢሉ እሳ ግን መስተዓሊት ሰበይቲ እያ ንብረት ሒዛ ጸኒሓ ቸግበር እዚ ናይ መን ኢላ ተዛሪባቶም ኣብ መወዳእታ እሳ ትጸድቕ ኢሉ ስለዚ እንታይ ገይሩ ተሸፊና ስለ ዝጸንሐቶ እዩ ምስኣ ደቂሱ ከይተሸፈነት ተጸንሖ ነይራ ምስኣ ይምደቀሰን ፈልጣ እዩ ዳትስ ዋይ ኣታ ቃል እንታይ ገይራ ተሸፊና ጸኒሓ ምስኡ ምስ ደቀሰት ናብ ገዛ ኸይዳ እንታይ ገይራቶ ከፊታቶ ነተሸፊናቶ ዝነበረት መጎልበቢ ሙሴ ምሳታቶም ተዛሪቡ ምስ ወደ ኣብ ገጹ ጉልባብ ገበረ ሙሴ ምስኡ ክዛረብ ኣብ ቅድሚ እግዚኣብሔር ምስ ዝኣቱ ክሳዕ ዝወፅእ ነቲ ጉልባብ የልዕሎ ነበረ ወፂኡ ከዓ እቲ ተኣዘዞ ነገር ደቂ እስራኤል ይነግሮም ነበረ ደቂ እስራኤል ድማ ቆርበት ገጽ ሙሴ ከም ዘንጸባርቕ ገጽ ሙሴ ይርእዩ ነበሩ ሙሴ ከዓ ምስኡ ንምዝራብ ክሳዕ ዝኣቱ ነቲ መጎልበቢ ናብ ገጹ እንታይ ገብሮ ነይሩ ይመልሶ ነይሩ ተቃሊና ንሪኣ ዘለና ታ ካሊፕቶ ትብል ዘላ ቃል ከምቲ ደቂ እስራኤል መወዳእታ ተሓላፊ ከይርዩ ሙሴ ኣብ ገጹ ጉልባብ ዝገብር ዝነበረ ኣይንገብርን ኢና ግና ከዓ ኣብቲ ብሉይ ኪዳን ከም ብቡ ከለዉ እቲ ብክርስቶስ እተቐንጠጠ መጋረጃ ክሳዕ ሎሚ መዓልቲ ኣይተቐልዓሎምን እሞ ሓሳቦም ደንዚዙ ኣሎ ክሳዕ ሎሚ ንሙሴ እናንበብዎ እቲ መጋረጃ ኣብ ልቦም ተዘርጊሑ ኣሎ ናብ ጎይታ ምስ ተመለሱ ግና እቲ መጋረጃ እንታይ ክኸውን ቅንጠጥ እዩ ተሸፊኑ እዩ ኣብዚ ኻ እንታይ ንርኢ ኣለና ምቕላዕ ከዓ ንርኢ ኣለና እታ ቃልታ ሬቨሌሽን ንብላ ንሳ ኢና ንዓይና ንርኢ ዘለና ስለዚ ኣብ ራእይ እቲ መሸፈኒ ብክልተ መንገዲ ክቕላዕ ኢና ንሪኦ እቲ ሓደ ንጎይታ ብክብሪ ንሪኦ ኣብቲ ምዕራፍ 1 ምዕራፍ 2 ከመይ ገይሩ ከም ዝተገለጸሉ ንዮሃንስ ኣብ ጳጥሞስ ክብሩ ኣብ ምዕራፍ 1 2 ክብሩ እናርኣና እንታይ ክንገብር ኢና ራእይ ዮሃንስን ዳንኤልን ክንመሃሮ ኢና ንዝመጽእ ራእይ ነቲ መጎልበቢ ምቕላዕ ጎይታ ክምለስ ከሎን ክስዕርን ክነግስን ከሎ እንታይ ኮይኑሎ ተገሊዩሎ ንዓና ዮሃንስ ስለ ዝጸሓፈልና ይተገሊጽልና ጎይታ ኢየሱስ ክርስቶስ ከም ዝምለስ ግን በዓል ዮሃንስ ኣብ ዝነበረሉ ግዜ መጽሓፍ ቅዱስ ሙሉእ እንታይ ኣይኮነ ነይሩ ተጻሒፉ ኣይተሓተመን ነይሩ ስለዚ ንዮሃንስ እንታይ ክገብረሉ ከሎ ኢና ኢየሱስ ክርስቶስ ክመጽእ ከሎ ክግለጽ ከሎ ክገልጸሉ ከሎ ንሪኦ ዘለና ኦኬ ናይ መብዛሕትኡ ግዜ ኣፖካሊፕሲስ ስነ ጽሑፍ ብከምዚ ዝስዕብ ባህርያት ተፈልዮም ይፍለጡ ከይና ክንሪኦም ከለና ሓደ ካብቲ መፍለጥዮም ብተደጋጋሚ ናይ ምሳሌን ራእይን ኣገላልጻ ይርአ ትንቢታት ከይና ከነብቦ ከለና እንታይ ኢና ንርኢ ኣብ ዘካርያስ ዘንቢል ኣብ ሓንቲ ዘንቢል ሓንቲ ሰበይቲ እንታይ ከም ዝኾነት ኣብኡ ተቢላስ ሓደ መልኣኽ መጺኡ መንፈርፈር ዘሎ ሒዝዋ ክኸይድ ከሎ ኢና ንርኢ ምስልታት ኢና ንርኢ ኣብ ራእይ ብብዝሒ ከነጽንዕ ከለና ብምሳሌን ብራእይን እንታይ ዝገብር ዝግለጽ ሓደ ካብቲ መለለዩ ህዝቢ ኣምላኽ ብከቢድ መከራ ከም ዝሓልፍ ገይሩ
يقرب تنبيتات كيدكم كتريوا خلهم ولا رأي يوحنس كن مهارينا هزب أملاق ببزح مكران تاي كم زقبرو كم زحلفو أب تمعرف عسر تغلت تاسبيتي كاب سماي كتورد زرعيا كواخب تبرئسا جيرا ورحب إجرا صحيت ونزيفا يوحنس كريا خلوت أنستي كلو لا وحيزوا قبل كله زعبات تاسبيتي خزارب كله أو تقبل كجلت كله ينادي نمن أكباس كله نكريستوسن عند جناخا مليسون قدوسانن صلاة قال مسكرهم صلاة قدام تجنشل انتاي كم زقبرو كم سعر ويجبرنا أي نجرنا أبتم عرف عسر سلستخاء تقصلوا زحويتلو نتوم كل تزمسكر انتاي كم زقبرهم حدا معلتي كم زقاتلهم أملاك خمسة سوامي زاربا ومالتي سلازم انتاي علو هزب أملاك بخبيد مكارا خمسة حلف جيرو يقرب تنبيتات كنا كنريون كنا نصنعون كلنا نزمت زخون انتاي ناجبره ناجلته أبتم ودعت زمن زخون انتاي جبر يملكت እንዳገለጸ እንደገና ንመወዳታ ዘመን ከዓ ዘርእዩ ተአፖካሊፕቲክ እቲ ትንቢት ንብሎ ዘለና እቲ ራእይ ንብሎ ዘለና ዘለዓለማው ናይ እግዚአብሔር መንግስቲ በሐዲስ ሰማይን ምድርን ከም ዝመጽ ይገልጽ ትንቢታት ብሙሉ ኸይድኩም ከተጽንዑ ከለኹም ኢየሱስ ክርስቶስ ኣብ ኤቭሪ መጽሐፍ ተሰዊሩ ይኹም ትረኽቦ that's why ኣብ ዮሐንስ ክዛረብ ከሎ እተን ጽሑፋት ኩላተን ብዛዕባ መንን ዛረባ ብዛዕባየን ዛረባ ኣብ ዘፍጥረት ኪዱ ኣብ ዘጻት ኣብ 39 ብሉይ ኪዳን መጽሐፍቲ ንክርስቶስ ኣብ ኩሉ መጽሐፍቲ ተሰዊሩ ኢና ንረኽቦ ኣው ኢና ንሪኦ ኣብ ኩሉ አንታይ ንገብር ንረክብ መሲልኩም ኣብ ብሉይ ኪዳን ኢየሱስ ክርስቶስ ኣብ መወዳእታ ኣብቲ መወዳእታ ኣብቲ ናይ ሸሕ ዓመት ከም ዝነግስ ከም ዝገዝእ ንሕና ምስኡ እንታይ ከም ንኾን ከም ንነግስ እዩ መጽሓፍ ቅዱስ ነገርና ብፍላይ ኢሳያስ ክዛረብ ከሎ ቆልዓ ምስተመን ምስድቢ ምስ አንበሳ እንዳበለ ልክዕ ናብቲ ዝነበርናዮ ቅድሚ ውድቀት ዝነበረ ህይወት ናኡ ኣምላኽ እንታይ ክገብረና ከም ዝደሊ ከም ዝመልሰና እዩ መጽሓፍ ቅዱስ ዝምህረና ስለዚ ዘለዓለማው ናይ እግዚአብሔር መንግስቲ በሐዲስ ሰማይን በሐዲስ ምድርን ከም ዝመጽእ ይገልጽ መጋረጃ የለሞ ጸሐፍ ኣብ ምድሪ ጥራይ ዝፍጸም ዘይኮነ ሰማያዊ መፈጸምታ ክርኢ ይጅምር ከምቲ ዝበልናዮ ኣብ ጳጥሞስ ነይሩ ኣብ ሓንቲ ደሴት ተኣሲሩ ነይሩ 18 ወርሒ ገይሩ ዮሐንሳው أو خلوا جن إخبار أملاك تخبره خلوا أبتابو تخوينو نفس السماء وسيدو زلوا تخجلت ألوز دليل نجارات خجلت ألو كله إنا نري أوكي أبزيت أتوقع ساعات سلزة أخله كاب زمت سومن عينت سنة صحف رأي يوحنا سنابلنا كنرينا كنسلينا اسكن عناها مغلاص يخونلنا حواتي ناتي استغلص قال مبراه كونلنا املاك ابو غيتانا يسوع كريستوس يلي باولوس ابو خبري منفس طبب منفس مغلاص كبكم يعين تلبوناكم تاي كوين بلنا بريو تسفا صوعو مس قدسان انتي مخانو كتفلطو سصليلكم الله املاك اب كريستوس زغبرو حيلي